ሰላም ጥዕና ሃበልና ክቡራት ተኸታተልቲ ሎሚ ቴሌቪዥን። ሎሚ ድማ ከም ልሙድ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና። ንክትከታተሉና ብምዕዳም ሕዚ ናብ ዝርዝሮም ክንሰግር። ብካቢኔ ፈጻሚ ስራሕ ተሰናዲኡ ክጸድቕ ናብ ቤት ምኽሪ ዝተለኣኸ ኣዋጅ ምምሕያሽ ሚድያ ግልጽነትን ኣሳታፍነትን ዝጎደሎ እዩ ክብላ 14 ማሕበራት ሰብኣዊ መሰላትን ሞያ ጋዜጠኛታትን ተቃዊሞንኦም። ባይቶ ወከልቲ ህዝቢ ኣብ ካልኣይ ስሩዕ ኣኼብኡ 19 ጥቅምቲ 2017 ዓመተ ምህረት ሕጊ ኮሙኒኬሽን ኢትዮጵያ ንምምሕያሽ ዝቐረበ ረቂቕ ኣዋጅ ብምዝታይ ናብ ቀዋሚ ኮሚቴ ጉዳያት ዲሞክራሲ ብዝርዝር ንክግምገም መሪሕዎ እዩ። ነዚ ስዒቡ ማሕበራት ሞያ ጋዜጠኛታትን ትካላት ተሓለቕቲ ሰብኣዊ መሰላትን ኣብ ዘውፅኦ ሓበራዊ መግለጺ፣ እቲ ረቂቕ ኣዋጅ ምምሕያሽ ሚድያ ብዘይእኹል ዘተ መዳረግቲ ኣካላት ዝተዳለወ እዩ ኢለን። ብተወሳኺ እቲ ሓድሽ ኣዋጅ ኣብ 2013 ዓመተ ምህረት ተመሓይሹ ንዝጸደቐ ኣዋጅ ዝጥሕስን ሚዛናውነት ዝጎደለን እዩ ኢለን ኣለዋ እተን ማሕበራት። እቲ ብፈጻሚ ኣካል ተነዲፉ ናብ ባይቶ ወከልቲ ህዝቢ ቀሪቡ ዘሎ ረቂቕ መመሓየሺ ኣዋጅ ትሕዝቶን መንፈስን ሓያሎ ዓንቀጻት ናይቲ ሕጂ ዘሎ ሕጊ ሚድያ ዝቕይር ምዃኑ ከም ዝተገንዘባ እውን ኣመልኪተን። ስለ ዝኾነ እቲ ረቂቕ መመሓየሺ ብሰፊሕ ዝተዘተየሉ ኣቀራርባ ትሕዝቶ ብዘይምህላውን ኣብ ረቂቕ ህዝባዊ ዘተ ስለ ዘይተገበረሉን ሲቪል ማሕበራት፣ ሰብ ሞያ ሚድያ ከምኡ እውን ካልኦት ተሓለቕቲ ሰብኣዊ መሰላትን ድምፂ ሕብረተሰብን ከም ዘይተሰምዐ ይንገር። ብተወሳኺ እቲ ኣዋጅ ዝተዳለወሉ ኣገባብ ንጹርነትን ተሳትፎን ዝጎደሎ ምዃኑን ብነጻ ኣካል ዝተኻየደ መጽናዕቲ ምህላው መርትዖ ከም ዘይብሉ እውን ኣብቲ መግለጺ ተሓቢሩ። ከምኡ እውን ዝተፈላለያ ዓንቀጻት እቲ ረቂቕ ኣዋጅ በቲ ሕዚ ዘሎ ኣዋጅ ሚድያ ዝሕሎ ነጻነት ገደብ ብምግባር ነቲ ናይ ሚድያ ተቖጻጻሪ ኣካል ኣብ ትሕቲ ጽልዋ ፈጻሚ ኣካል ዘእቱ ምዃኑ ዓብዪ ስክፍታ ፈጢሩ ኣሎ። ካብዚ ብተወሳኺ ንቀዳማይ ሚኒስትር ገባሪ ሓዳግነት ስልጣን ዝሃበን እዚ ድማ ነጻነት ሚድያ ኣብ ሓደ ውልቀ ሰብ ንክወድቕ ዝገብርን ምዃኑ እቲ መግለጺ ጠቒሱ። ኣብ ኣድላይነት እቲ ኣዋጅ ኣብ መጽናዕቲ ዝተመስረተ መርትዖታት ክቐርብን ብመዳርግቲ ኣካላት ሰፊሕ ዘተን ምርዳእን ክበጻሕን እቲ ምምሕያሽ ብቤት ምኽሪ ቅድሚ ምጽዳቑ ኩሎም መዳርግቲ ኣካላት ዘሳተፈ ትርጉም ዘለዎ ዘተ ክካየደሉን ብጽኑዕ ኣተሓሳሲበን ኣለዋ። ኣብ ሱዳን ብሰንኪ ሓያል ዝናብን ንፋስን ልዕሊ 140 መዕቆቢ ስደተኛታት ተጋሩ ከም ዝፈረሰ ተሓቢሩ። ትማሊ ኣብ ሱዳን ማእኸል መዕቆቢ ስደተኛታት ተነድባ ብዝዘነበ ንፋስ ዝዓብለሎ ሓያል ዝናብ ልዕሊ 140 መዕቆቢ ስደተኛታት ከም ዝዓነወ ግዳያት እቲ ሓደጋ ንድምፂ ወያነ ትግራይ ሓቢሮም። በቲ ዘጋጠመ ሓደጋ ድማ ኣብቲ ማእኸል መዕቆቢ ዝርከቡ ወገናት ግዝያዊ መዕቆቢ ስኢኖም ኣብ ከቢድ ሓደጋ ወዲቖም ብምህላዎም ህጹጽ ሓገዝ ንክግበረሎም ጸዊዖም። ኣብ ሃገረ ሱዳን ኣብ ዝርከባ ማእኸላት መዕቆቢ ልዕሊ 70,000 ስደተኛታት ከም ዘለዉ ዝተገለጸ ኮይኑ፣ ህዝቢ ብሰንኪ ሕጽረት ምግቢን መድሓኒትን በብመዓልቱ ይመውትን ፍቓዱ ይስደድን ከም ዘሎ ይግለጽ። ስለዚ ካብቲ ኣጋጢምዎ ዘሎ ሓደጋ ንክናገፍን ስቓይን መከራን ንኸብቅዕን ብመሰረት ስምምዕ ሰላም ፕሪቶርያ ዝምልከቶም ኣካላት ናብ መረበቶም ንክምልስዎም ተማሕጺኖም። ለውጢ ጸባይ ኣየር ኣብ ልዕሊ ስደተኛታት ዘብጽሖ ዘሎ ጽዕንቶ ከቢድ ምዃኑ ውድብ ሕቡራት መንግስታት ኣጠንቂቑ። ኣብ ውድብ ሕቡራት መንግስታት ላዕለዋይ ኮሚሽን ስደተኛታት ከም ዝበሎም፣ ቁጽሪ ስደተኛታት ናብ 120 ሚልዮን ክዓቢ ዝገብሩ ሓደጋታት ለውጢ ጸባይ ኣየር ይጋደዱ ኣለዉ። ለውጢ ጸባይ ኣየር ነቲ እናወሰኸ ዝኸይድ ዘሎ ቁጽሪ ስደተኛታት ንምግዳድ ናይ ባዕሉ ግደ ይጻወት ከም ዘሎን፣ ናይዚ መርኣያ ድማ ኣብዚ ቀረባ እዋናት ቁጽሪ ተፈናቐልቲ ከም ዝወሰኸን ጸብጻብ ውድብ ሕቡራት መንግስታት ይሕብር። ሰለስተ ርብዒ ካብቶም ብሓይሊ ዝተመዛበሉ ሰባት ብሓደጋታት ለውጢ ጸባይ ኣየር ኣዝየን ኣብ ዝተሃስያ ሃገራት ከም ዝነብሩ ትካል ስደተኛታት ውድብ ሕቡራት መንግስታት ኣብቲ ትማሊ ሰሉስ ዘውጽኦ ሰነድ ሓቢሩ። ኣብ ዝሓለፉ 10 ዓመታት ቁጽሪ ናይቶም ካብ ጎንጺ ዝሃደሙ ሰባት ብዕጽፊ ዓብዩ ናብ 120 ሚልዮን ከም ዝተጸግዐን፣ ካብዚኦም እቶም 90 ሚልዮን ኣብተን ምስ ለውጢ ክሊማ ዝተኣሳሰረ ሓደጋታት ካብ ልዑል ክሳብ ጽንኩር ዝተቓልዓ ሃገራት ከም ዝኾኑ ገሊጹ። ፍርቂ ካብቶም ተመዛበልቲ ካብ ማይናማር፣ ሶማልያ፣ ሱዳንን ሶርያን ዝበላ ብጎንጽታት ዝሕመሳ ዘለዋን ብኸቢድ ሓደጋታት ክሊማ ዝተሃስያ ሃገራትን ምዃኖም እቲ ጸብጻብ የመልክት። ላዕለዋይ ኮሚሽነር ኮሚሽን ስደተኛታት ውድብ ሕቡራት መንግስታት ፊሊፖ ግራንዲ፣ ነቶም ኣብ ዓለምና ኣዝዩ ተቓላዕቲ ዝኾኑ ሰባት ለውጢ ክሊማ ንህይወቶም ብዕምቆት ዝጸሊ ተሪር ክውንነት እዩ ኢሎም። ቅልውላው ክሊማ ኣብተን ጎንጽን ዘይውሕስነትን ካብ መረበቶም ዝተመዛበሉ በዝሒ ዘለዎም ሰባት ዘእንግዳ ዞባታት ምዝንባል ይድረኸሎም። እዚ ድማ ንጸገሞም የጋድዶን ዝኸድዎ ውሑስ ቦታ ከም ዘይብሎምን ይገብሮም ኣሎ ኢሎም። ኣብ ሱዳን ኣስታት 7,000 ሰባት ናብ ጎረቤት ሃገር ቻድ ሰጊሮም ካብ ኲናት ክሃድሙ ተገዲዶም። እታ ሃገር ንዓመታት ስደተኛታት ክተተኣናግድ እኳ እንተጸንሐት፣ ንለውጢ ክሊማ ግን ኣዝያ ተቓላዒት እያ። እቶም ኣብ ሱዳን ዝተረፉ ድማ ብሰንኪ ከቢድ ዕልቕልቕ ተወሳኺ ምምዝባል ሓደጋ ከም ዘጋጠሞም እቲ ጸብጻብ ይሕብር። ልዕሊ 70 ሚእታዊ ካብ ማይናማር ዝመጹ ስደተኛታት ኣብ ብህቦብላ ውሕጅን ብኸቢድ እትህሰ ሃገር ባንግላዴሽ ይርከቡ። ኣብ ደቡብ ሱዳን እትነብር ተቓላሲት ክሊማ ስደተኛ ነበር ግሪስ ድሮንግ፣ ኣብቲ ንነዊሕ ዓመታት ብዙሓት ሰባት ተመዛቢሎም ኣብ ዘለውሉ ዞባና፣ ሳዕቤናት ለውጢ ክሊማ ኣብ ቅድሚ ዓይንና ንሪኦ ዘለና እዩ። ኣብዚ ጸብጻብ ዘሎ ድምጺ ህዝቢ ንወሃብቲ ውሳነ እንተዘቐሪቡ፣ ዝገደደ ምምዝባል ክፈጥር ይኽእል እዩ። ከምኡ እውን እቲ ዝዓበየ ጽልዋ ለውጢ ክሊማ ከም ዝገድድ ንኽርድኡ ክሕግዞም ተስፋ እገብር። እንተሰሚዖምና ድማ ንሕና እውን ኣካል ናይቲ ፍታሕ ክንከውን ንኽእል ኢና ትብል። እቲ ጸብጻብ ሕቡራት ሃገራት ኣብ ኣዘርባይጃን ኣብ ዝካየድ ዘሎ ኣኼባ ክሊማ ኮፕ 29 እዩ ተዘርጊሑ። ኣብዚ ሰሙን እዚ ካብ ኣስታት 200 ሃገራት ዝተውጻጽኡ ልኡኻት ተኣኪቦም ምስ ለውጢ ክሊማ ዝተኣሳሰሩ ብድሆታት ይዝተዩ ኣለዉ። ዋላ እኳ ዓበይቲ ሃገራት ማለት እውን ከም እኒ ኣመሪካን ቻይናን ዝበላ ሃገራት ላዕለዎት ልኡኻት እንተዘይሰደዳ። እቲ ዋዕላ ጸባይ ኣየር ትማሊ ሶኒ ዝተኸፈተ ኮይኑ፣ ኣብዚ ዓመት መጠን ዋዒ ዓለም ክብረ ወሰን ክሕዝ ከም ዝኽእል ተሰጊኡ ኣሎ። ድኻታት ሃገራት ንመከላኸሊ ለውጢ ጸባይ ኣየር ኣብ ዓመት 100 ቢልዮን ዶላር ወሰኽ ንኽግበር ዓብዪ ክትዕ ይገብራ ኣለዋ። ፍሉይ ወኪል ውድብ ሕቡራት መንግስታት ኣብ ዘላቒ ጸዓት ዳሚሎላ ኦጎምቢ ምስ ኣልጀዚራ ኣብ ዝገበርኦ ቃለ መሕትት፣ ሓደ ካብቲ ቁልፊ ትጽቢታት ኣብ ግደ ፋይናንስ ክሊማ እዩ ኢለን። ኣብ ጽሩይ ተሓዳሲ ጸዓት ወፍሪ ብምግባር ክብረ ወሰን ዝሰበረ ዓመት ኣለና፣ ካብዚ ግን 15 ሚእታዊ ጥራሕ እዩ ናብ ግሎባል ሳውዝ ዝኸይድ ዘሎ ኢለን። ኣብዚ ቀረባ እዋን ዶናልድ ትራምፕ ፕረዚደንት ኣመሪካ ኮይኖም ምምራጾም ጉዳይ ለውጢ ጸባይ ኣየር ዓብዪ ኣጀንዳ ዓለም ኮይኑ ኣሎ። ምኽንያቱ ትራምፕ ፕረዚደንት ኣብ ዝነበርሉ ኣመሪካ ነቲ ኣብ ፈረንሳይ ፓሪስ ዝተበጽሐ ስምምዕ ምንካይ ብኽለት ከባቢ ኣየርን ዋዒ ዓለምን ከም ዘይትትግብር ምግላጾም ዝዝከር እዩ። ኣመሪካን ቻይናን ኣብ ዓለም ዝለዓለ ዝተቓጸለ ጋዝ ናብ ከባቢ ኣየር ዝፍንዋ ሃገራት እኳ እንተኾና፣ ንስምምዕ ፓሪስ ኣብ ምጥሓስ ግና ቀዳሞት እየን። ሰሜን ኮርያ ምስ ሩስያ ዝገበረቶ ስምምዕ ትሕብብር ምክልኻል ኣጽዲቓቶ። ሰሜን ኮርያን ሩስያን ዝገበርኦ ስምምዕ ኣብ ልዕሊአን ዝኾነ ዓይነት መጥቃዕቲ ኣብ ዝህቀነሉ እዋን ነንሕድሕደን ወተሃደራዊ ደገፍ ንክገብራ ዘኽእል እዩ። ሰሜን ኮርያ ነቲ ብፕረዚደንት ኪም ጆንግ ኡንን ፕረዚደንት ቭላድሚር ፑቲንን ኣብ ዝሓለፈ ወርሒ ሓምለ ኣብ ፒዮንግያንግ ዝተፈረመ ስምምዕ ምክልኻል ከም ዘጽደቐቶ ሮይተርስ ንኬሲኤን ብምጥቃስ ጸብጺቡ። ካብዚ ብተወሳኺ ሩስያ ኣብ ዩክሬን እተካይዶ ዘላ ኲናት ክሳብ እትዕወት ሰሜን ኮርያ ከም እትድግፎ ሚኒስተር ጉዳያት ወጻኢ እታ ሃገር ገሊጹ። ኣብ መንጎ ክልቲአን ሃገራት ዘሎ ወተሃደራዊ ምትሕብባር ብዝምልከት ኣህጉራዊ ነቐፌታታት እናዓበየ ኣብ ዝኸደሉ ዘሎ እዋን እዩ ሰሜን ኮርያ ንሩስያ ምሕጋዛ ከም እትቕጽል ኣፍሊጣ ዘላ። ሰሜን ኮርያ ኣብ ዩክሬን ኣብ ዝካየድ ዘሎ ኲናት ኣብ ጎኒ ሩስያ ብምስላፍ ንዩክሬን ንምውጋእ ብኣሽሓት ዝቑጸሩ ሰራዊት ሰዲዳ ክብላ ዩክሬንን ምዕራባውያንን ይኸስኣ። ሩስያ ነቲ ክሲ ብቐጥታ ኣይነጸገቶን። መራሒ ሰሜን ኮርያ ኪም ግና ነቲ ስምምዕ ትማሊ ምስ ፈረሙ፣ ክልቲአን ሃገራት ነቲ ዝተፈረመ ሰነድ ኣብ ግብሪ ከም ዘውዕልኦ ጠቒሶም። ፕረዚደንት ሩስያ ቭላድሚር ፑቲን እውን ኣብ ልዕሊ ክልቲአን ሃገራት ኲናት እንተጋጢሙ ኩለመዳያዊ ደገፍ ንክገብራ ዘኽእል ስምምዕ ፈሪሞም እዮም። እዚ ወተሃደራዊ ሽርክና ንኣመሪካ፣ ምዕራባውያንን ደቡብ ኮርያን እንታይ ስምዒት ይፈጥረለን ዝብል ቀጺሉ ዝረአ እዩ። ንልዕሊ 23 ዓመታት ብዘይ ፍርዲ ኣብ ኣስመራ ተኣሲሩ ዝርከብ ኤርትራዊ ስዊድናዊ ጋዜጠኛ ሽልማት ሰብኣዊ መሰላት ተዓዋቲ ኮይኑ። ኣብ ኣብያተ ማእሰርቲ ኤርትራ ብዘይ ፍርድን ንኹነታቱ ዝገልጽ ሓበሬታን ንልዕሊ 23 ዓመታት ተሓይሩ ዝርከብ ኤርትራዊ ስዊድናዊ ጋዜጠኛ ዳዊት ኢሳቅ ንነጻነት ምግላጽ ሓሳባት ብዝገበሮ ተወፋይነት ሽልማት ሰብኣዊ መሰላት ስዊድን ኤደልስታም ከም ዝተውሃቦ ኮሚቴ እቲ ፋውንዴሽን ገሊጹ። ዳዊት ኣባል ቦርድ ምስንዳእ ብሕታዊት ጋዜጣ ሰቲት ዝነበረ ኮይኑ፣ ዜግነት ስዊድን ዝነበሮ ኤርትራዊ እዩ። ኣብ ፈለማ 2000 ኣብ ኤርትራ ላዕለዎት መራሕቲ መንግስትን ኣባላት ባይቶን ድሕሪ ዝጀመርዎ ብጉጅለ 15 ዝፍለጥ ምንቅስቓስ፣ ጋዜጣታት ብሕቲ እታ ሃገር እውን ነቲ ኩነታት ፍሉይ ኣቕልቦ ብምሃብ፣ ዝተፈላለዩ ሓሳባትን ርእይቶታትን ክእንግዳን መድረኽ ዘተ ክኾናን ምጅማረን መንግስቲ ስጉምቲ ከም ዝወሰደለን ኣይርሳዕን። በዚ ድማ ኣብ መስከረም 2001 እቶም ፖለቲከኛታትን ጋዜጠኛታትን ካልኦት ነጻ ሓሳቦም ዘስምዑ ውልቀ ሰባትን ከም ዝተኣሰሩን ኩለን እተን ጋዜጣታት እውን ክዕጸዋ ከም ዝተገበረ ዝዝከር ኮይኑ፣ ዳዊት ኢሳቅ እውን ኣብቲ እዋን እዩ ተኣሲሩ። ካብ ሽዑ ኣትሒዙ መንግስቲ ኤርትራ ብዛዕባ እዞም እሱራትን ሃለዋቶምን ዝምልከት ዝኾነ ሓበሬታ ሂቡ ኣይፈልጥን። ኩነታቶም ንኽምርመር ብዝተፈላለዩ ሰብኣዊ ትካላት መንግስታትን ንዝቐረበሉ ጻውዒት እውን ዕሽሽ ኢልዎ እዩ። እንተኾነ ዝተፈላለዩ ልሒኾም ዝወጹ ሓበሬታታት ከም ዘመልክትዎም፣ እቶም ብጉጅለ 15 ዝፍለጡ ፖለቲከኛታት ንሓሳብ ብምድጋፍ ንለውጢ ዝጽውዑ ዝተፈላለዩ ውልቀ ሰባትን ጋዜጠኛታትን ዒራዒሮ ኣብ ዝበሃል ከባቢ ሰሜናዊ ባሕሪ ኣመና ሕማቕ ብዝኾነ ኣተሓዛ ከም ዝተሓየሩ ይስማዕ። በዚ ድማ ኣብቲ ዘስካሕክሕ ቤት ማእሰርቲ ሓያሎ ከም ዝሞቱ ወይ ኣብ ሕማቕ ኩነታት ጥዕና ከም ዝርከቡ ዝተፈላለዩ ሓበሬታታት ክወፁ ጸኒሖም እዮም። እዚ ኤደልስታም ዝተሰየመ ሰብኣዊ መሰላት ንምሕላው ንዝተረኣዩ ፍሉያት ትብዓት ዝወሃብ ሽልማት ኣብ ዝመጽእ 19 ሕዳር ኣብ ስቶክሆልም ክወሃብ እዩ። ቤተልሔም ዳዊት ኢሳቅ ድማ ነቲ ኣብ ማእሰርቲ ዘሎ ኣቦኣ ወኪላ ነቲ ሽልማት ክትቅበል ምዃና ተፈሊጡ ኣሎ። ጋዜጠኛን ጸሓፍን ዳዊት ኢሳቅ ዝተፈላለዩ ሓጸርቲ ዛንታታትን ተዋስኦታትን ዝደረሰ ኮይኑ ኣብ ጋዜጣ ሰቲት ኣገደስቲ ስራሕቲ ከም ዘበርከተ እዩ ዝንገር። እዚ ድማ ኣብ ልዕሊ መንግስቲ ነቐፌታን ጻውዒት ንዲሞክራሲያዊ ጽገናን ዝሓዙ ጽሑፋት ዘካትት ኮይኑ ከም ሳዕቤኑ ኣብ 2001 መንግስቲ ተቃውሞታት ንምጭፍላቕ ብዝወሰዶ ስጉምቲ ናብ ማእሰርቲ ኣምሪሕዎ እዩ። ሕዚ ኣብ ዓለም እቲ ዝነውሖ ዓመታት ዝተኣሰረ ጋዜጠኛ ብምዃኑ ኣፍልጦ ዝተዋህቦ ጋዜጠኛ ዳዊት ኢሳቅ ንልዕሊ ክልተ ዓሰርተ ዓመታት ብዘይ ክሲ ሕጋዊ መስርሕ ፍርድን ኣብ ማእሰርቲ ኣሕሊፉ ይርከብ። ኣዶ መንበር ፋውንዴሽን ኤደልስታም ካሮሊን ኤደልስታም መንግስቲ ኤርትራ ንዳዊት ክፈትሕ ዘለዎ ቦታን ኩነታትን ክሕብርን ሕጋዊ ውክልና ክፈቅድን ጸዊዐን። እተን ኣዶ መንበር ዘይስኮን ትብዓት ዳዊት ትምህርቲ መትከላት ሓሳብካ ምግላጽ ኮይኑ ክነብር እዩ ኢለን። ማሕበረሰብ ዓለም ንኤርትራ ንዳዊት ንክፈትሕን ጽገናታት ሰብኣዊ መሰላት ንክገብርን ጸቕጢ ክገብረላ ፋውንዴሽን ኤደልስታም ብተወሳኺ ኣተሓሳሲቡ። ኤርትራ ነጻ ብሕታዊት ማዕኸን ሓበሬታ ዘይብላ እንኮ ኣፍሪቃዊት ሃገር ኮይና ኣብ 2001 ሃገራዊ ድሕነት ብዝብል ንነጻ ፕረስ ሙሉእ ብሙሉእ ዓጽያ እያ። ኣብ 1987 ናብ ስዊድን ተሰዲዱ ኣብቲ ሃገር ዜግነት ዝረኸበ ዳዊት ድሕሪ ናጽነት ኤርትራ ኣብ 1993 ተመሊሱ ኣብኡ ይሰርሕ ከም ዝነበረ ይፍለጥ። ኤርትራ ካብ ነጻነታ ኣትሒዛ መረጻ ዘየካየደት ፕረዚደንት ኢሳያስ ኣፈወርቂ ድማ ንልዕሊ 33 ዓመታት ስልጣን ሒዞም እታ ሃገር ብዘይ ሃገራዊ ባይቶ ንጡፍ ካቢነ ሚኒስትራት ነጻ ቤት ፍርድን ነጻ ፕረስን ትቕጽለላ ክብል ቢቢሲ ጸብጺቡ። ሲፒጄ ኣብ ኢትዮጵያ ነጻነት ፕረስ ርኡይ ምንቁልቋል ከም ዘርአየ ሓቢሩ። ኮሚቴ ምክልኻል ጋዜጠኛታት ኣብ መበል 47 ጉባኤ ጸጥታ ቤት ምኽሪ ውድብ ሕቡራት መንግስታት ኢትዮጵያ ናይ 5 ዓመት ገምጋም ድሕሪ ምክያዱ ኣብ ኢትዮጵያ ብዛዕባ ነጻነት ፕረስ ዝምልከት ናይ 5 ዓመታት ገምጋም ንቤት ምኽሪ ሰብኣዊ መሰላት ሕቡራት ሃገራት ኣቕሪቡ። እቲ ጸብጻብ ድሕሪ እቲ ኢትዮጵያ ኣብ ዝሓለፈ ዩኒቨርሳል ፐሪዮዲክ ሪቪው ማእሰርቲ ከምኡ እውን ንጋዜጠኛታት ዒላማ ዝገበረ ሕጋዊ ገደባት ዝተለለየ ኣብ ነጻነት ፕረስ ርኡይ ምንቁልቋል ከም ዘርአየ ይስንድ። እቲ ናይ ሲፒጄ ገምጋም ብዘይ ፍቓድ ምእሳር፣ ዓመጽ፣ ምግፋዕ፣ ምዕጻው መራኸቢ ሓፋሽን ምስ ምጉዳል ተሓታትነት ኣብ ልዕሊ ጋዜጠኛታት ዝፍጸም መጥቃዕቲ ዘጉልህ እዩ። መንግስቲ ኢትዮጵያ ኣብ ቀይዲ ዝኣተዉ ጋዜጠኛታት ብምፍታሕ ተሓታትነት ብምርግጋጽን ነጻነት ጋዜጠኝነት ንምሕላው ቀይዲ በትኽ ሕግታት ብምምሕያሽ ነዞም ጉዳያት ክፈትሖም ተላቢዩ ኣሎ። ክቡራትን ክቡራንን ካብ ደሃይ ሎሚ ክመሓላለፈልኩም ዝጸንሑ ዜናታት ነዚኦም ይመስሉ ነይሮም። ስለ ዝተኸታተልኩምና ኣዚና ብምምስጋን ኣብዚ ክንፍለየኩም። ሰላም።